سلام نعخم يخونا بملا كورنات علم كوينكم على تو حبريتا دقول زينا تكتا فتوى تعذبتي إن قدام حمل 4 كلتا شحنا 10 شمنتنا عام تمرت زوادنا يا زيناتات حيزنا قريبنا لنا نسنا مكت تالكم بمعدام بقطتنا بزرزر زينا كنسقركم حد العلوي عزازي سراويت تجراي TDF كم زتقتل تجليزون كالوت سلست كوماند حلفتي سراويت وين مقصلتي كم زقات مومنت حبيرون أب السودان أب زتخايدوج عزازي كور حد أرمي 7 كم زتقتلن سلست ناي كوماند حلفتي كم زغسلن في الفلات فارجاجيزوم أبزي سومن أب السودان زتخايد صنع وج عزازي كور حد أرمي 7 زخنن بقتل سمو ود 7 هاي لزو عين العلوي وتدرو مرحنت كم زتقتل تجليزون حالتات TDF بسنكتي دحر جوجلا كم نبرت دوب تساجيروم بدولار بمشات أب زي عدومن زي علام أمن بدرونات مكانيزدي هالكو كم زلو زبزبات ينزرون كابتي أب السودان زجبر زلو كينات حد زوز حبريتات كم زردوه أب زي سومن دوب كرمك نمقوط عرب زي تخايد كبير وج أب لعلتي مسا سراويتي جنرال البرهان تسليف زواج زل أرمي 7 خبيت وتدرو محسيتي وريد له أب زي تخايد دما وج لعلو عزازي كور حد أرمي 7 هيوتك حلف انكلو سلست العلوت أبلات نايتي كوماند دما أوسيلم يركبو تيزوز حبريتا كم زي ملكتو زي أرمي 7 زي تبهالن يوج كنفي بسراويت السودان جنرال البرهان تجزيو أفتي بوتا وتدرو تلوخطات كفتسم كافز جمر نوح وان كم زعوص يقلز زي حازيز الرأزلو ناي موتن مهسيتون كونتات دما نايس نوح وان متأسسار قصال مرأيا مخانو تحبيرو نزي فصام زي سعبو بوغن وتدرو تنتن منجتاتن زغارو زلو مررتي كسوتات دما حيلتات TDF بجوجل حوحات كم نبرت دوب سجر بدولار انداتشتا أب زي عدون زي علامون بدرونات مكانا يزدن يموتن يغسلن كم زلو تيجليزم أب كتما مقالة دكن خيقففو تقاوم زسمع 10 أديتات بتحت قيد كم زعتوا تجليزون أب زحلفو صوبنا أب كتما مقالة دكن بحيل نخيقففو دمزي تقاوم زسمعن أب لعلع تقات حوحات عمصان 10 أديتات ببوليس تأثيرا كم زلوا تحبيرون تنا أديتات تمالي أقامشتي كاب جزء تعارين أب كفل كتما السمين بوليس أبيات عزين كم زلوان بيتسبب مقبيخون كدان كي يقبلوا تخل كيلوم مهلاو من تجليزون كابتن زتا أسرار ديتا تتهزان قلع حقيفاتي قوم زنبرتاد حانتي كتكون انكلا تي حموم هزان ولادة حكمنان مدحانيتن بمخلقالو مس عديو عب خبيد صغير كيف تبايلو كابا كتما مغلزو صوانوان صبصبات كم زردوو زنا ديتا تدحرتي زكايدو سلامو تقامو نزحالفو معالتات زتفلاليو نمفررح صاطتاتي كبزحان قنيو تمالي دما سبسلطان حوحات نتنا ديتا تابا قدم هزبي بموراد نمسار هزبوا أخيبات وعم نيرم يخون بر نبرتي تا كتما نتا أخيبا فصوم فقادنيا بزي مخانوم اتنا هزبي قدمي مدرخ وردتي كي تعوت تريف اللون نزي سعيب دما بوليسي تمالي أقامشيت نابا نفس وكف جزءن بمتاو بحيلي عاريو نابا بوليسي تابع السمين وسيدو عسير ونيركب أبزح زوان نايتن زتا أسرع ديتات بيتسب مقبي يخون نايخدان دقف نمبزح نفتي بوليس تابع انتخدون بسبب سلطان حوحات ندحريت كمز تملسن كمز تخلقولن تحبير له كابزي بزخف أمل كعدما كابتن زتأثر عديتات تهزان قلع حقيفاتي قوم زنبرتادو تهزان ولادا بسنكي زلو حمام هزوز حكمنا كركب ويدما بيتسب مدحانيتن كأربولا بترقاقامي كتحات تهزاني حايا يخون مبر توم افتي بوتا زلو بوليس نتي سواو حتى ورقي بمقبار بمخلقالهم تي حموم هزان مساعديو عب وشت عصو غزا عب خبيد نهوت سقاي ركب تبايلو سراويت تجراي نمعربة تجراي تحت صنع كبان متاو من قصاص كم زجمرة تجليزون بإرتران السودان زسجرة أرمتات تجراي نزوا سمين معربة بتحت صنع كبا كم زاتوت حبيرو أب تحت وررت حيلة زركب معربة تجراي ناي مخبع بسرحتي كم زتجمرة فليتلون أب معربة تجراي سراويت مكل خالها جر زبعي تكزز بهال بكونورين لمك أزمر راح تنفني حيلة محران على تاوز أنت تكاب مفتام زقارس مسرح من قصاصة TDF كم زتجمرة وتعدرو في الفلات فارديوم قعزان بإرتران بسودان نابيلن
ወገን ዝተንቀሳቐሳ ቁጥረን ዘይነዓቕ ኣርምታት ሰራዊት ትግራይ ዛጊድ ብዝተፈላለዩ ቦታታት ምዕራብ ትግራይ ናይ ምኽባብ መስርሕ ጀሚረን ከም ዘለዋ ተሓቢሩ ቀዳማይ ሚኒስትር አብይ አሕመድ ኣብ ዝሓለፈ ሶሉስ ንባይቶ ወከልቲ ህዝቢ ኣብ ዝሃቦ መግለጺ ሱዳን ሕወሓትን ኤርትራን አንጻር ኢትዮጵያ ብሓባር ይሰርሑ ከም ዘለው ድሕሪ ምግላጹ ነቲ ኩነታት ምስቲ ኣብ 1983 ንስርዓት ደርጊ ዘውደቐ ኪዳን ኣመሳሲሉ ገሊጹ እዩ። ወሃቢ ቃል ሕወሓት ሚካኤል ኣስገዶም ድማ ነቲ ክሲ ምላሽ ኢሉ ኣብ ዝሃቦ ቃል ውድቦም ምስ ዝኾነ ናይ ደገ ውድባት ተጸምቢሩ ክቃለሰሉ ዓዲማ ይፈልጥን ክብል ገሊጹ ኣሎ። እቲ ወሃቢ ቃል ዝሃቦ ሬቶ ኣብቲ ኣብ ትግራይ ንኽልተ ዓመት ዝቐጸለ ኩናት ተራ ሓይልታት ኤርትራን ካልኦት መሓዙት ዕጡቓት ጉጅለታትን ዘመልክት እዩ። ከምኡውን ኣብ እዋን እቲ ኩናት ፌደራል መንግስቲ ምስ ኤርትራ ብዝተወሰኑ መድረኻት ከም ዝተሓባበረ ይፍለጥ። ይኹን እምበር ኣርምታት ትግራይ ብመሬት ኤርትራን ሱዳንን ገይረን ንዞባ ሰሜን ምዕራብ ኣብ ትሕቲ ጽኑዕ ክባ ከም ዘእተውዎ ጸብጻባት ኣረድዮም። ሕወሓት ምስ ሰራዊት ምክልኻል ሃገር ኮይኑ ንፋኖ ኣይዋጋእን ምባሉ ናይ ብልጽግና ሴራ ኣኽሺፍዎ እዩ ክብል ላዕለዋይ መራሒ ፋኖ ገሊጹ። ኣብ ወንበር ብሄራዊ ምንቅስቓስ ኣምሓራ ፋኖ ዘመነ ካሴ ሕወሓት ምስ ናይ ፌደራል ሰራዊት ምክልኻል ተሰሊፉ ንፋኖ ንዘይምውጋእ ዝወሰዶ ቅዋም ነቲ ክልቲኦም ወገናት ንምግጫው ዝተሸረበ ናይ ገዛእ ፓርቲ ስትራቴጂካዊ ሴራ ከም ዘፍሸለ ሓቢሩ። እዚ መግለጺ ዝተዋሃበ ኣብ ዞባ መትከል ኣብ ዝተኻየደ ናይ ሓደሽቲ ሓይልታት ፋኖ ስነ ስርዓት ምረቓ ኣብ ዘስምዖ ንግግር እዩ። ድሕሪ ነዊሕ እዋን ናብ ማዕኸናት ዜና ብምምጻእ ሰፊሕ ንግግር ዝገበረ ዘመነ ካሴ ኣብ ዞባ መትከል ኣብ ዝተኻየደ ናይ ሓይልታት ምረቓ ዘስምዖ ቃል ሕወሓት ምስ ፌደራል ሰራዊት ተላፊኑ ንፋኖ ንዘይምውጋእ ምውሳኑ ኣብ መንጎ ህዝቢ ኣምሓራን ትግራይን ግጭትን ምፍጣር ዝተሓሰበ ናይ መንግስቲ ስሌት ከም ዘምከነ ገሊጾም። ዘመነ ካሴ ኣብ ዘረብኡ ሕወሓት ምስ ሰራዊት ምክልኻል ኮይኑ ንፋኖ ኣይዋጋእን ምባሉ ነቲ ብመንግስቲ ወገን ናይ ኣምሓራን ትግራይን ሓይልታትን ንሕድሕዶም ንምግጫው ተሓሲቡ ዝነበረ ናይ ብልጽግና ሴራ ኣፍሺልዎ እዩ ክብል ተደሚጹ። እቲ ሓላፊ ወሲኹ ከም ዝገለጾ ህዝቢ ኣምሓራ ወታደራውን ፖለቲካውን ቃልሲ እንተዘይገብር ነይሩ እቲ ናይ ሰሜን ኩናት ደው ዘበለ ናይ ፕሪቶርያ ውዕሊ ሰላም እኳ ክመጽእ ከም ዘይኽእለ ብምጥቃስ ንሱ ዝመርሖ ዘሎ ሓይሊ ኣብዚ ሕዚ እዋን ብሉጽ ኣብ ዝበሃል ወታደራዊ ዓቕምን ኩነታትን ከም ዝርከብ ኣፍሊጡ። በዚ ኣብ ዞባ መትከል ዝተገበረ ናይ ሓይሊ ምረቓን ዝተዋሃቡ ሬቶታትን ኣመልኪቶም ክሳብ ሕዚ ብወገን ፌደራል መንግስቲ ይኹን ብወገን ሕወሓት ዝተዋሃበ መግለጺ የለን። ኣብ መንጎ ፌደራል መንግስትን ሓይልታት ፋኖን ዝካየድ ዘሎ ኩናት ሓደ እዋን ርግዕ ብዝበለ ካልእ እዋን ድማ ብዝተጓሃረ መልክዑ እናቐጸለ ሳልሳይ ዓመቱ ደፊኑ ይርከብ። ኣብ ምዕራብ ትግራይ ዝቐጸለ ጥሕሰት ሰብኣዊ መሰላት ኣብ ሰላማውያን ሰባት ዝፍጸም ዘሎ ብግዲ ምምዝባል ማእሰርትን ኣብ ሰላማውያን ሰባት ዝፍጸሙ ጥቃዕታትን ቅቡልነት ዘይብሉን ከይዲ ትግበራ ሰላም ዘዕንቅፍ እዩ ክብል ሚኒስተር ጉዳያት ወፃኢ እንግሊዝ ገሊጹ። እቲ ሚኒስተር ነዚ ዝገለጸ ቅድም ክብል ብኣባል ፓርላማ እንግሊዝን ሓላፊ ሰብኣዊ ጉዳያት ዴቪድ ኣልተን ኣብ ትግራይ ብዛዕባ ዘሎ ኩነታት ብፍላይ ድማ ብምዕራብ ትግራይ ዘሎ ዝኸፍአ ግፍዒ ኣመልኪቶም ጠመተ ክግበር ተሓሳሲቦም ንዝጸሓፍዎ ደብዳቤ ኣብ ሚኒስተር ጉዳያት ወፃኢ ዓለም ለኸ ልምዓትን ጉዳያት ኣፍሪካን ጃኔ ቻፕማን ኣብ ዝሃቦም ምላሽ እዩ። ኣብ ሰላማውያን ሰባት ምዕራብ ትግራይ ዝፍጸም ዘሎ በደላት ሰብኣዊ መሰል ብዝግባእ ከም ዝርዳእን ምስ ሓሳብ ኣልተን ከም ዝሳነያን ብምግላጽ እቲ ፍጹም ቅቡልነት ዘይብሉ ተግባር ብምባል ይገልጾ። እንግሊዝ ንስምምዕነት ፕሪቶርያ ከም ትድግፍ ዘላቒ ሰላም ክዓስል እቲ ስምምዕነት ሙሉእ ብምሉእ ክትግበር ይግባእ ዝበላ ጃኒ ቻፕማን መንግስቲ ኢትዮጵያ ምስ ኣመራርሓ ትግራይ ብምዃን ንምኽባር ዘይተገደበ ሰብኣዊ መሰላት ክሰርሓ ሓልዋ ሰላማውያን ሰባት ክግበር ድፍኢት ምግባርና ክቕጽል ኢለን። መንግስቲ እንግሊዝ ንኸምዚኦም ዝኣመሰሉ ከበርቲ ጥሕሰት ሰብኣዊ መሰላት ትኹረት ብምሃብ ንእገዳታት ሓዊሱ ኣገዳሲ ስጉምቲ ንምውሳድ ዘኽእሎ ክትትል ክቕጽለሉ እዩ ክብላ ገሊጸን። እንግሊዝ ብሰንኪ ኩናት ካብ ትግራይ ካብ መረበቶም ዝተመዛበሉ ወገናት ብፈቃዶም ብኸብሪ ድሕንነቶም ብዝተሓለወ መንገዲ ክምለሱ ኣጥቢቓ ትሓትት ዝበላ ቻፕማን መንግስተን ምስ ዓለም ለኸ ሰብኣዊ ትካላት ብምዃን ኣብ ከምዚ ዝኣመሰለ ምድላው ብኩሉ መልክዓት ክሳተፍን ግብራውነቱ ከረጋግጽ ከም ዝደልን ኣተሓሳሲበን። ምዚ ኣተሓሒዘን ኣብ ሰላማውያን ሰባት ዝበጽሕ ዘሎ በደላት ደው ክብል ተሓታትነት ክህሉ ሰላምን ምርግጋዕን ከምኡውን ዳግመ ህንጸትን ተግባራዊ ክኸውን
እንትኸውን ብኩሎም ዲፕሎማሲያዊ መንገድታት ከም ንኸደሉ ከረጋግጸልኩም ይፈቱ ክብላ ብደቪድ ኣልተን ንዝቐረበ ስምዕታ ብድላት ሰው መሰል ኣብ ምዕራብ ትግራይ ኣብ ዝሃቦ ምላሽ ገሊጸን ኣብ መወዳእታ ኣሜሪካ ዞባዊ ሰላም ንምርግጋጽ ምስ ኢትዮጵያ ብምትሕብባር ክትሰርሕ ምዃና ተገሊጹ። ኣምባሳደር ኣሜሪካ በኢትዮጵያ ኤርቪን ማሲንጋ ኣሜሪካ ምስ ኢትዮጵያ ብምትሕብባር ኣብ ዞባ ምብራቕ ኣፍሪካ ሰላምን ምርግጋእን ንምስፋን ከም እትሰርሕ ገሊጾም። እቲ ኣምባሳደር ነዚ ዝገለጸ ኣብ ኣዲስ ኣበባ ኣብ ዝካየድ ዘሎ ህግራዊ ባይታዊ መድረኽ ሓበሬታን ጸጥታን ኣብ ዘስምዖ መደረ እዩ። ኣምባሳደር ማሲንጋ በመደርኡ ኣሜሪካ ብዓውድታት ጸጥታን ምትሕብባርን ምስ ኢትዮጵያ ብዝያዳ ብቐረባ ክትሰርሕ ቆራጽነት ከም ዘለዋ ኣስሚሩሉ እዩ። ብተወሳኺ ከም ግብረ ሽበራ ስግረ ደባዊ ስጋት ጸጥታን ዘይሕጋዊ ምስግጋር ደቂ ሰባትን ዝኣመሰሉ ዝተሓላለኹ ዞባዊ ጸገማት ብሓባር ንምክልኻል ምልውዋጥ ሓበሬታን ምትሕብባር ትካላትን ኣገዳሲ ምዃኑ ኣብሪሁም። ካብ ክፍሊ ሓበሬታ ባይቶ ወከልቲ ህዝቢ ዝተረኸበ ሓበሬታ ከም ዘመልክቶ ምሕያለ ትካላት ጸጥታ ንኢትዮጵያን ንማሕበረሰብ እቲ ዞባን ዘላቒ ሰላም ንምርግጋጽ ቀንዲ መሰረት ምዃኑ እቲ ኣምባሳደር ጠቒሱሎ። ኣብ መወዳእታ ኣሜሪካ ምስ ኢትዮጵያ ዘለዋ ናይ ነዊሕ እዋን ሽርክነት ብዝያዳ ግሉጽነትን ተሓታትነትን ብዘለዎ መንገዲ ኣብ ዓውድታት ቴክኖሎጂ ጸጥታን ሓዊሱ ክድርዕ ድሌት ከም ዘሎ ኣምባሳደር ኤርቪን ማሲንጋ ወግዓው ከም ዝገበረ ጸብጸባት ይሕብሩ። ዝኸበርኩም ተዓዘብቲ መደባትና ነዚ ሰዓት ዘዋድና መጸብጸባት ኣብዚ ዛዚምና ንምክትታልኩም ነመስግን። ሰላም